ሰላምታና ተቐበሉ። ፈነወና ብምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ ረቡዕ 26 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማየ። ብቐንዲ ነጥብታቱ ክፍልም። ኣመሓዳሪ ዞባ ጋሽ ባርካ ምስ ነበርቲ ርብዳ ኣብ ትግባረ መደባት ልምዓት ዘትዩ። ኣብ ሆስፒታል ተሰነይ ን600 ዜጋታት መጥባሕቲ ሓበል ዓይኒ ተኻይዶም። ኣብ ምምሕዳር ከባቢ ሽከቲ ንኡስ ዞባ ድባርዋ ፕሮጀክት ዝስተ ማይ ተመሪቖም። ኣብ መንጎ ኣሜሪካን ካናዳን ዝተኸስተ ንግዳዊ ዘይምቅዳው መሊሱ ከም ዝኸረረ ተገሊጾም። ማሊ፣ ኒጀርን ቡርኪና ፋሶን ዞባዊ ጸጥታ ንምውሓስ ምትሕግጋዘን ከስፍሓ ተረዳዲአን። ኣብ 2025 ኣብ ኣህጉር ኣፍሪቃ ክሊማዊ ምምዝባል ብዘስዓቦ ሓደጋታት ልዕሊ 3000 ሰባት ሞይቶም። ዝርዝር ዜና። ኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሕሩይ ብ23 24 ነሓሰ ኣብ ንኡስ ዞባ ፎርቶ ሳዋ ኣብ ዝገበሮ ዑደት ምስ ነበርቲ ርብዳ ኣብ ትግባረ መደባት ልምዓት ተራ ኮሙን ዘትዮም። ኣብቲ ኣጋጣሚ ኣምባሳደር ማሕሙድ ኩነታት ክረምታዊ ሕርሻ፣ ትሕተ ቅርጺ ኣሕዳሪት ቤት ትምህርቲ ፎርቶ፣ ከምኡ እውን ብወፍሪ ተምሃሮ ንልምዓት ዝተዓመ ንጥፈታት ምዕቃብ ማይን ሓመድን ድሕሪ ምዕዛብ፣ ኣብ መጻኢ ብዛዕባ ዝትግበሩ መደባት ምስ ዝምልከቶም ሓለፍትን ወከልቲ ህዝብን ተዘራሪቦም። እቲ ርክብ ኣብ ተጠቃምነት ትካላት ማሕበራዊ ኣገልግሎት ዘሎ ብድሆታትን መፍትሒታቱን፣ ጠንቂ ትሑት ተሳታፍነት ኣብ ትምህርቲ፣ ከምኡ እውን ማሕበረ ቁጠባዊ መነባብሮ ዜጋታት ንምምሕያሽ ዝውሰድ ዘሎ ተበግሶታትን ገስጋሱን ዘተኮረ ነይሩ። ነበርቲ ብወገኖም ኣብ ማእከላይ ቦታ ተጠርኒፎም ርጉእ ህይወት ክመርሑ ዝወጸ መደብ ንኽዕወት፣ ምንጪ ዝስተ ማይ ክጽገነሎም፣ ትካል ጥዕና ክዋደደሎም፣ መምህራን ቅድመ ትምህርቲ ክቕረቡ፣ ስሩዕ ኣገልግሎት ክታበት ዝረኽብሉ ባይታ ክፍጠር፣ ከምኡ እውን ጸገም መጓዓዝያን ኣገልግሎት ተንቀሳቓሲ ቴሌፎንን ክሕሰበሉ ኣዘኻኺሮም። ግዝያዊ ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣረጋይ መብራህቱ ብወገኑ፣ ኣብቲ ከባቢ ዘሎ ሕጽረታት ንምምላእ ይስራሕ ከም ዘሎ ብምጥቃስ፣ ክሳብ መሊኡ ዝፍታሕ ተዋዲዱሎም ዘሎ ናይ ትምህርቲ ዕድል ብግቡእ ክጥቀምሉ፣ ከምኡ እውን ኣብ መደበር ጥዕና ሙሎቤር መጸበዪ ነፍሰ ጾራት ንምህናጽ ክዋስኡን ብግቡእ ክጥቀምሉን ኣተሓሳሲቦም። ኣብ ሆስፒታል ተሰነይ ን600 ዜጋታት መጥባሕቲ ሓበል ዓይኒ ተኻይዶም። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ካብ መወከሲ ሆስፒታል ብርሃን ዓይኒ ዝተላእከ ጉጅለ ክኢላታት ካብ 21 ክሳብ 25 ነሓሰ ኣብ ሆስፒታል ተሰነይ ን600 ዜጋታት ብነጻ መጥባሕቲ ሓበላ ኣካይዶም። እቲ መጥባሕቲ ንነበርቲ ንኡስ ዞባታት ተሰነይ፣ ሃይኮታን ፎርቶ ሳዋን ከም እተኻየደን 15 ህጻናት ምንባሮምን ዝሓበረ ነቲ ጉጅለ ዝመርሐ ክኢላ መጥባሕቲ ዓይኒ ዶክተር ኢዮብ በየነ፣ ምምሕዳራትን ሞያውያን ጥዕናን ኣብ ምውህሃድን ምስላጥን ናይቲ ዕማም ንዝገበርዎ ኣበርክቶ ኣመስጊኖም። ኣባል እቲ ጉጅለ ዶክተር ረድእ መንግስተኣብ ብወገኑ፣ ኣብ መታሕት ምስ ዘሎ ጸሓይን ንፋስን ካብ 40 ዓመት ንላዕሊ ኣብ ዝዕድሚኦም ዜጋታት ሓበል ዓይኒ ክኽሰት ንቡር ምዃኑ ብምጥቃስ፣ ዜጋታት ኣብ ትካላት ጥዕና ቀሪቦም ኩነታት ጥዕና ኣዒንቶም ከረጋግጹ፣ ኣብ መዓልታዊ ምንቅስቓሳቶም ድማ መነጸር ከዘውትሩ ጸዊዖም። ሓላፊ ኣገልግሎት ጥዕና ንኡስ ዞባ ተሰነይ ኣቶ ገብረሂወት ተኸስተ ድማ፣ ኣቐዲሙ ምስ ኣሃዱ ኣገልግሎት ሕክምና ዓይኒ ከተማ ተሰነይ ብምውህሃድ ኣብ ሰለስቲኤን ንኡስ ዞባታት ዝተኻየደ መርመራታት ኣብ ዓወት ናይቲ ወፍሪ ዓቢ ተራ ከም ዝነበሮ ኣብሪሆም። መጥባሕቲ ዝተገብረሎም ኣብ ዝሃብዎ ርእይቶ፣ ብሰንኪ ዝጸንሖም ጸገም ዓይኒ ዕለታዊ መነባብሮኦም ተጸልዩ ምጽንሑ ብምዝካር፣ ድሕሪ መጥባሕቲ ግና ብርሃን ዓይኖም ተመሊሱ ንቡር ንጥፈታት ከካይዱ ከም ዝጀመሩ ገሊጾም። ኣብ ዝቕጽል ቀረባ መዓልታት ኣብ ከተማታት ባረንቱን ኣቑርደትን ተመሳሳሊ ኣገልግሎት ክወሃብ ምዃኑ ተፈሊጡ ኣሎ። ኣብ ምምሕዳር ከባቢ ሽከቲ ንኡስ ዞባ ድባርዋ ብፕሮጀክት ዓዲ ሃሎ ጨንፈር ማይ ዝተዋደደ ስርዓተ ቀረብ ጽሩይ ዝስተ ማይ ብ23 ነሓሰ ተመሪቑ ኣገልግሎት ጀሚሮም። እቲ ፕሮጀክት ካብ ዓዲ ጽንዓይ ምዝርጋሕ 12 ኪሎ ሜተር ሻምብቆታት፣ ከምኡውን ምውዳድ ብድምር 260,000 ሊትሮ ዝሕዛ ክልተ ኣጋነ የጠቓልል። ኣብቲ ስነ ስርዓት ኣመሓዳሪ ምምሕዳር ከባቢ ሽከቲ ኣቶ መሓሪ ደባስ ኣብ ዘስምዖ ቃል፣ ኣቐዲሙ ዝጸንሐ ፕሮጀክት ማይ ምስ ብዝሒ ነበርቲ፣ ዝርግሐ፣ ኣቀማምጣ ዓድን ዋሕዲ ዓይኒ ማይን ጸገማት ከም ዝጸንሖ ብምሕባር፣ በዚ ሓድሽ ፕሮጀክት ካብ ዲጋ ሎጎ ጽሬቱ ዝተሓለወ ማይ ክሰትዩ በቒዖም ከም ዘለዉ ገሊጾም። ኣብ ፕሮጀክት ዓዲ ሃሎ ቁጽሪ 2 ሓላፊ መስመር ማይ ኣቶ ሽሻይ ተስፋይ ብወገኑ፣ ነበርቲ ሽከቲ ንምዕዋት ናይቲ መደብ ንዘርኣይዎ ዕዙዝ ተሳትፎ ብምምጓስ፣ ቀጻልነቱ ንኽወሓስ ግቡእ ክንክንን ሓለዋን ክገብርሉ ተላብዮም። ኣካያዲ ስራሕ ምምሕዳር ንኡስ ዞባ ድባርባ ኣቶ ተኽለማርያም ገብረኢየሱስ ድማ፣ ብሰንኪ ዋሕዲ ምንጭታት ማይ ነበርቲ ብሓፈሻ፣ ደቂ ኣንስትዮ ድማ ብፍላይ ከቢድ ጾር ከም ዝነበረን ብምጥቃስ፣ ነዚ ንምፍታሕ ብዝተኻየደ ጻዕርታት ብደረጃ ንኡስ ዞባ 15 ዓድታት ካብ ዲጋታት ሎጎን ምስላምን ተጠቀምቲ ጽሩይ ማይ ከም ዝኾና ሓቢሮም። ካብ ድባርባ ንሸነኽ ሰሜን 9 ኪሎ ሜተር ርሒቓ እትርከብ ሽከቲ 1800 ነበርቲ ኣለውዋ። ብደረጃ ሃገር ኣብ ህንጸት ትካላት ቅድመ ትምህርቲ ብዝተገብረ ወፍሪ ቁጽሪ ትካላት ንልዕሊ 240 ሚእታዊት ዓብዮም። ወኪል ኤሪና ቤትኤል ሰሎሞን ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ስዒቡ ክቐርብ እዩ። መጽናዕቲ ከም ዝሕብሮ፣ ተምሃሮ ብቅድመ ትምህርቲ እንተ ደኣ ሓሊፎም፣ ንመጠን ምትራፍ ብ17 ሚእታዊት፣ ንመጠን ምቁራጽ ብ36 ሚእታዊት፣ ምድጋም ኣብ ክፍሊ ብ30 ሚእታዊት ከም ዘጉድሎ እዩ ዝንገር። ኣብ ሃገራዊ መርመራ ሻምናይ ክፍሊ ካብ ዝተሳተፉ ተምሃሮ እውን፣ እቶም 60 ሚእታዊት ዝሓለፉ ንክልተ ዓመት ናይ ቅድመ ትምህርቲ ዕድል ዝረኸቡ ተምሃሮ ምዃኖም ጸብጻባት ጨንፈር ሚኒስትሪ ትምህርቲ የነጽር። መንግስቲ ኣብ ዓመተ ትምህርቲ 2024-2025 ብዘበገሶ ወፍሪ፣ ዝርግሐ ትካላት ቅድመ ትምህርቲ ብደረጃ ሃገር ብልዕሊ 240 ሚእታዊት ከም ዝዓበየ ተገሊጹ። ኣብ ሚኒስትሪ ትምህርቲ ኣወሃሃዲት ኣገልግሎት ቅድመ ትምህርቲ መምህር ኣበባ ሃብቶም ንኤሪና ኣብ ዝሃበቶ ሓበሬታ፣ ኣብ መላእ ሃገር ቁጽሪ ትካላት ቅድመ ትምህርቲ 829 ዝነበረ፣ ኣብ ኣካዳሚያዊ ዓመት 2025-2026 ናብ 2004 ከም ዝበረኸ ኣብሪሃ። ኣገልግሎት ቅድመ ትምህርቲ ኣካላዊ፣ ስምዒታዊ፣ ማሕበራዊ፣ ባህላውን ሃገራውን መዳያት ህጻናት ዝኹስኮሰሉ ወሳንን ኣገዳስን መደብ ምዃኑ ብምጥቃስ፣ ቆልዑ ምሉእ ርእሰ ምትእምማን ዘለዎም፣ መሃዝቲ፣ ናይ ምብህሃል ክእለት ዝወነኑ፣ ከምኡውን ማሕበራውን ባህላውን ክብርታት ብምልኣት ክላበሱ ዝሕግዝ ስለ ዝኾነ፣ ኩሎም ህጻናት ብእኡ ክሓልፉ ከም ዝግባእ ኣገንዚባ። ምስ ዕቤት ትካላት ቅድመ ትምህርቲ፣ ቁጽሪ ተምሃሮ እውን ካብ ኣስታት 65,000 ናብ ልዕሊ 128,500 ከም ዝበረኸ ብምሕባር፣ ኣብ ሞያዊ ዓቕሚ ሰብ ሕጽረት ንኸየጋጥም፣ ኣብ ምምዕባል ዓቕሚ መምሃራን ዘተኮረ ስልጠናታት ኣብ ኩለን ዞባታት ይውደብ ከም ዘሎ፣ ከምኡ እውን ብትሽዓቲኤን ቋንቋታት ዝተዳለወ መምሃሪ ጽሑፋት ንሕትመት ድሉው ምህላዉ ኣነጺራ። ኣብ መወዳእታ መምህር ኣበባ፣ ኣገልግሎት ቅድመ ትምህርቲ ከማዊ ሰረት ንኽሕዝ ኣብ ኩሉ ዞባታት ዘተ ክካየድ ምዃኑ ብምጥቃስ፣ ምምሕዳራትን ዝምልከተን ኣካላትን ኣብ ምብራኽ ኣፍልጦ ሕብረተሰብ ተረአን ከዕዝዛ፣ መሰልጠኒ ማእከል መምሃራን ክዋደድን ስሩዕ ስልጠናታት ክወሃብን፣ ከምኡ እውን መነቓቕሒ ንዋት ክቕረብ ተላብያ። ኣብዚ እዋን እዚ ኣብ ዞባ ጋሽ ባርካ 444፣ ኣብ ሰሜናዊ ቀይሕ ባሕሪ 337፣ ኣብ ዞባ ደቡብ 667፣ ኣብ ዞባ ዓንሰባ 304፣ ኣብ ዞባ ማእከል 175፣ ኣብ ዞባ ደቡባዊ ቀይሕ ባሕሪ ድማ 77 ትካላት ቅድመ ትምህርቲ ኣለዋ። እቲ እንኮ መተካእታ ዘይብሉ ወፍሪ ኣብ ህይወት ትምህርቲ እዩ። ስለ ዝኾነ ኸኣ መንግስቲ ንምህናጽ ምዕሩይን ብቑዕ መስርሕ ምምሃርን ምስትምሃርን ቆላሕትኡ ኣብ ቅድመ ትምህርቲ ገይሩ ብሓያል ጻዕሪ ይሰርሕ ኣሎ። ኩሉ ዜጋ ድማ ተጠቃሚ እዚ ዕድላት ክኸውን መድረኻዊ ጠለብ እዩ። ምስ ሰኣላይ ዙቤር ስዒድ፣ ቤትኤል ሰሎሙን እየ ካብ ኣገልግሎት ዜና ዞባ ማእከል ከተማ ኣስመራ። ዝስዕብ ዜና ሃገራት ወጻኢ እዩ። ዜና ወጻኢ። ኣብ መንጎ ኣሜሪካን ካናዳን ዝተኸስተ ንግዳዊ ዘይምቅዳው መሊሱ ከም ዝኸረረ ይግለጽ ኣሎ። እዚ ዝተሓበረ ፕሬዚደንት ዶናልድ ትራምፕ ሃገሩ ኣብ ልዕሊ እታው ፍርያት መካይን ካናዳ ወሲናቶ ንዝጸንሐት 25 ሚእታዊት ቀረጽ ናብ 50 ሚእታዊት ክብ ከም እተብሎ ድሕሪ ምጥንቃቕ እዩ። እዚ ንኣሽቱን ዓበይትን መካይን ከምኡውን መቀያየሪ ኣቕሑ ዘጠቓልል መደብ ካብ ፈለማ ዝመጽእ ዓመት ክትግበር ከም ዝኽእል እዩ ፕሬዚደንት ዶናልድ ትራምፕ ኣሚቱ ዘሎ። በቲ ስጉምቲ ዝተቖጥዐ መንግስቲ ካናዳ፣ ቁጠባዊ ረብሓታት ሃገሩ ንምሕላው ኣብ ልዕሊ 700 ፍርያት ኣሜሪካ ወሰኽ ቀረጽ ከም ዝገበረ ገሊጹ። እዚ ካብ 15 ክሳብ 50 ሚእታዊት ዝዝርጋሕ ቀረጽ፣ ካብ ዝመጽእ 8 መስከረም ተግባራዊ ከም ዝኸውን ቀዳማይ ሚኒስተር ካናዳ ማርክ ካርነይ ኣፍሊጡ ኣሎ። ብዘይካዚ፣ ከም ኣካል ናይቲ መልሰ ግብሪ ስጉምቲ፣ ካናዳ ንገለ ክፍላት ሃገራት ኣሜሪካ እትህቦ ዝጸንሐት ኣገልግሎት ኤሌክትሪሲቲ ከተቋርጾ ከም እትኽእል ኣጠንቂቓ ኣላ። ንግዳዊ ዘይምቅዳው ክልቲኤን ሃገራት ፕሬዚደንት ትራምፕ ኣብ ዝሓለፈ ቀረባ መዓልታት ኣብ ልዕሊ ዝተወሰነ እታው ፍርያት ካናዳ ናይ 50 ሚእታዊት ቀረጽ ድሕሪ ምውሳኑ ከም እተበገሰ ጸብጻባት የረድኡ። እዚ ተፈጢሩ ዘሎ ንግዳዊ ዘይምቅዳው ንመጠን እቲ ኣብ መንጎአን ዝካየድ ንጥፈታት ንግዲ ብኸቢድ ክሃስዮ ከም ዝኽእል ክኢላታት ይእምቱ። ክልቲኤን ሃገራት ኣብ 2025 ልዕሊ 720 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ይጥቀስ። ማሊ፣ ኒጀርን ቡርኪና ፋሶን ዞባዊ ጸጥታ ንምውሓስ ምትሕግጋዘን ከስፍሓ ተረዳዲአን። ሰለስቲኤን ሃገራት ኣብዚ ምርድዳእ ዝበጽሓ፣ ኣብ ዞባ ሳሕል ናይ ምዕራብ ኣፍሪቃ ዝካየድ ሽበራዊ መጥቃዕትታት ከም ዝወሰኸ ብምጥቃስ እየን። ነቲ መደብ ብምትግባር ሓባራዊ ማእከላይ እዚ ከቖማን ተወሳኺ ናይ ሓባር ሰራዊት ከዋፍራን ምዃነን ኣፍሊጠን ኣለዋ። ኣብቲ ከባቢ ዝካየድ ሽበራዊ ተርእዮታት ኢድ ግዳማውያን ሓይልታት ከም ዘለዎ ዝገለጻ እተን ሃገራት፣ ንምምካቱ ወተሃደራውን ጸጥታውን ጥምረተን ከም ዘሐይላ ኣነጺረን። ማሊ፣ ኒጀርን ቡርኪና ፋሶን ከም ኣካል እቲ ሓባራዊ ሓይሊ ንምቋም ኣብ 2023 ዝኸተምኦ ስምምዕ፣ ኣብ ዶባተን ልዕሊ 5000 ናይ ሓባር ሰራዊት ኣዋፊረን ከም ዘለዋ ጸብጻባት የረድኡ። ሰለስቲኤን ሃገራት ኣብ መሬተን ዓስኪሩ ንዝነበረ ሰራዊት ፈረንሳ ብምውጻእ፣ ምስታ ሃገር ንዝነበረን ጸጥታውን ወተሃደራውን ውዕላት ድሕሪ ምብታኸን፣ ኣብ ልዕሊኤን ዝካየድ ግዳማዊ ተጻብኦታት ከም ዝወሰኸ እዩ ዝግለጽ። ፈረንሳ ንልኡላውነተን ዝጻባእ ስለያዊ ንጥፈታት ከም እተካይድ እተን ሃገራት ብተደጋጋሚ ክኸሳ ጸኒሐን እየን። ኣብ ዓመተ 2025 ኣብ ኣህጉር ኣፍሪቃ ክሊማዊ ምምዝባል ብዘስዓቦ ሓደጋታት ልዕሊ 3000 ሰባት ከም ዝሞቱ ተገሊጹ። በቲ ክስተት ልዕሊ 13 ሚልዮን ሰባት ብኣሉታ ከም እተጸልዉ ዝጠቐሱ እቶም ጸብጻባት፣ ልዕሊ ፍርቂ ናይቲ ክሳራታት ብሓደጋታት ዕልቕልቕ ከም ዝሰዓበ የረድኡ። ኣብ ዝሓለፈ ዓመት ዞባ ሰሜን ኣፍሪቃ ብክቱር ዋዒ፣ ዞባ ምዕራብ ኣፍሪቃ ድማ ብዕልቕልቕ ከም እተጠቕዑ ተገሊጹ ኣሎ። እዚ ከምዚ ኢሉ እንከሎ፣ ብሰንኪ ክሊማዊ ነውጺ ልዕሊ 90 ሚእታዊት ኩምራታት በረድ ኣህጉር ኣፍሪቃ ከም ዝመኸኸ ጸብጻባት ይጠቕሱ። መጠን ምልኣት ማያዊ ኣካላት እውን ካብ 1999 ክሳብ 2025 ዓመታዊ ብኣስታት 4 ሚሊ ሜተር ክውስኽ ምጽንሑ እቶም ጸብጻባት ብተወሳኺ የረድኡ። ሳዕቤናት ክሊማዊ ነውጺ ብደረጃ ዓለም ዓመት መጸ እናገደደ ይመጽእ ከም ዘሎ ዝፍለጥ እዩ። ኣብዚ ዓመት እዚ ኣብ ኣህጉር ኤውሮጳ ተኸሲቱ ብዘሎ ክቱር ዋዒ ብዝተሓሓዝ ሕማማት ልዕሊ 35,000 ሰባት ከም ዝሞቱን ኣስታት 180 ቢልዮን ዩሮ ዝግመት ቁጠባዊ ክሳራ ከም ዝወረደን ዝፍለጥ እዩ። ኣሜሪካ ኣብ ልዕሊ ኢራን ዝሓየለ ምዃኑ ዝጠቐሰቶ ሓድሽ ቁጠባዊ እገዳ ወሲና። እዚ ንሓሙሽተ ኣገደስቲ ጽላታት ዒላማ ዝገበረ እገዳ፣ ኣብ ልዕሊ ኢራን ተወሳኺ ቁጠባዊ ጸቕጢ ንምፍጣር ኣብ ስምምዕ ክትበጽሕ ዘገድድ ምዃኑ ቤት ጽሕፈት ግምጃ ኣሜሪካ ሓቢሩ ኣሎ። እቶም ተኣጊዶም ዘለዉ ጽላታት ቴክኖሎጂ፣ ኣቪዬሽን፣ መጓዓዝያ ባሕሪ፣ ሰደድ ወርቅን ዲጂታላዊ ስርዓትን የጠቓልሉ። ፕሬዚደንት ኣሜሪካ ዶናልድ ትራምፕ፣ ኢራን ኣብ ስምምዕ ምስ ዘይትበጽሕ ካብ ዓለማዊ ቁጠባዊ ስርዓት ክንጽላ ዝኽእል እገዳ ከጽድቕ ምዃኑ ከጠንቅቕ ጸኒሑ እዩ። ኣብ ልዕሊ ኢራን ጥራይ ዘይኮነ፣ ቻይናን ህንድን ኣብ ልዕሊ ዝርከበአን መሻርኽታ እውን እገዳ ክውስን ምዃኑ ፕሬዚደንት ዶናልድ ትራምፕ ሓቢሮም። ነዚ ሓድሽ በይናዊ ስጉምቲ ዝኾነነት ህዝባዊት ሪፓብሊክ ቻይና፣ ረብሓታታ ንምሕላው ኣድላዪ ዝበለቶ መልሰ ግብሪ ከም እትህብ ኣጠንቂቓ ኣላ። ኣሜሪካ ነቲ ብኲናት ክትዕወተሉ ዘይከኣለት ወፍሪ ብቁጠባዊ እገዳ ከተስምሮ ትፍትን ከም ዘላ ዝወቐሰት ኢራን ከኣ፣ ነዚ ሓድሽ ስጉምቲ ተመጣጣኒ መልሰ ግብሪ ከም እትህበሉ ኣፍሊጣ ኣላ። ኣሜሪካን ኢራንን ኣብ መንጎአን ዝካየድ ዘሎ ኲናት ብሰላም ንምዕራፍ ክዘራረባ ኣብ ዝሓለፈ ወርሒ ሰነ ዝወሰንኦ ናይ 60 መዓልታት ናይ ገደብ ግዜ ብዘይ ፍረ ድሕሪ ምዝዛሙ፣ እቲ ኲናት ካልእ ኣንፈት ክሕዝ ከም ዝኽእል እዩ ክእመት ጸኒሑ። ፈረንሳን ስዑድ ዓረብን ቁጠባዊን ወተሃደራውን ዝርከብዎም 21 ስምምዓት ከም ዝኸተማ ሓቢረን። እቲ ስምምዓት ፕሬዚደንት ፈረንሳ ኢማኑኤል ማክሮንን ወራስ ዓራት ስዑድ ዓረብ መሓመድ ቢን ሳልማንን ብ24 ናሕሰ ኣብ ከተማ ፓሪስ ኣብ ዘካየድዎ ዝርርብ እዩ ተበጺሑ። ኣብ ጽላት ምክልኻል ዝኸተምዎ ስምምዕ ንሓባራዊ ወተሃደራዊ ልምምድ፣ ምልውዋጥ ቴክኖሎጂን ክኢላዊ ዓቕምን፣ ከምኡውን ምግታእ መጥቃዕትታት ሳይበር የጠቓልል። ብዘይካዚ ኣብ ምምዕባል ቴክኖሎጂ፣ ብቐንዱ ድማ ሰብ ሰርሖ ብልሒ፣ ቱሪዝምን መጓዓዝያን ክተሓጋገዛ ምዃነን ኣፍሊጠን ኣለዋ። ከም ኣካል እቲ ስምምዕ፣ ስዑድ ዓረብ ኣብ ፈረንሳ ኣብ ህንጸት ዘመናዊ መዘናግዒ ማእከላት ናይ ኣስታት 7 ቢልዮን ዶላር ወፍሪ ክትገብር እያ። እቲ ፕሮጀክት ኪኖቲ ምስ ተዛዘመ ዝህቦ ቁጠባዊ ረብሓ ልዕሊ 22,000 ዕድላት ሽቕለት ከም ዝፈጥር ሰብ መዚ ፈረንሳ ኣሚቶም ኣለዉ። እዚ ከምዚ ኢሉ እንከሎ፣ ፈረንሳን ስዑድያን ኣብ 2025 ልዕሊ 12 ቢልዮን ዶላር ንዝነበረ መጠን ዘካየድኦ ንግዳዊ ምልውዋጥ ኣብ ዝመጽእ 3 ዓመታት ብዕጽፊ ንምዕባዩ መደብ ከም ዘለወን ሓቢረን። ኣሜሪካ ኣብ 2025 ኣብ ምምዕባል ኒክሌሳዊ ኣጽዋር ኣስታት 70 ቢልዮን ዶላር ወጻኢ ከም ዝገበረት ጸብጻባት ሓቢሮም። እቲ ኣሃዝ ኣብ 2024 ልዕሊ 56 ቢልዮን ዶላር ምንባሩ ዝጠቐሱ እቶም ጸብጻባት፣ ምስቲ ናይ 2025 ክነጻጸር እንከሎ ናይ ኣስታት ሓደ ርብዒ ፍልልይ ከም ዝነበሮ ኣረዲኦም። ትሽዓተ ወነንቲ ኒክሌሳዊ ኣጽዋር ዓለምና ኣብ 2025 ንምምዕባል ኒክሌሳዊ ኣጽዋር ብሓባር 119 ቢልዮን ዶላር ከም ዝሰልዓ ዝፍለጥ ኮይኑ፣ ኣብ ዝሓለፈ 5 ዓመታት ኣብቲ ጽላት ብጠቕላላ 470 ቢልዮን ዶላር ወጻኢ ከም ዝገበራ ይጥቀስ ኣሎ። ኣብ ብርክት ዝበላ መሻርኽቲ ሃገራት ኤውሮጳ ኒክሌሳዊ ኣጽዋር ኣዋዲዳ ዘላ ኣሜሪካ፣ ናብቲ ዞባ ተወሳኺ ኣጽዋር ክትልእኽ መደብ ከም ዘለዋ እያ እትገልጽ ዘላ። ነቲ መደብ ብዕቱብ ትከታተሎ ዘላ ሩስያ፣ ልኡላውነታ ንምውሓስ ተመሳሳሊ ስጉምቲ ከም እትወስድ ከተጠንቅቕ ጸኒሓ ኣላ። ምስፍሕፋሕ ኔቶ ዘስግኣ ሩስያ፣ ኣቐዲማ ኣብ ጎረቤታ ቤላሩስ ኒክሌሳዊ ኣጽዋር ከም ዘዋደደት ዝዝከር እዩ። ወነንቲ ኒክሌሳዊ ኣጽዋር ዓለምና ብድምር ልዕሊ 12,000 ኒክሌሳዊ ኣጽዋር ክውንና እንከለዋ፣ እቲ ዝበዝሐ ናይ ኣሜሪካ፣ ሩስያን ቻይናን ምዃኑ ይጥቀስ። ተጠቃምነት ማሕበራዊ መራኸቢታት ንቆልዑ ናይ ዝኽልክላ ሃገራት ቁጽሪ እናወሰኸ ይመጽእ ከም ዘሎ ተገሊጹ። እዚ ዝተሓበረ፣ ካናዳ ተጠቃምነት ማሕበራዊ መራኸቢታት ንትሕቲ 16 ዓመት ዝዕድሚኦም ቆልዑ ዝእግድ ሕጊ ድሕሪ ምጽዳቓ እዩ። እቲ ስጉምቲ ንቆልዑ ካብቲ ብሰንኪ ማሕበራዊ መራኸቢታት ዘጋጥም ናይ ኣእምሮ ሕማማት፣ ወልፍን ገበናትን ንምግታእ ዝዓለመ ምዃኑ ቀዳማይ ሚኒስተር ካናዳ ማርክ ካርኔ ገሊጹ። ብመሰረት እዚ ሓድሽ ሕጊ፣ ዕድሚኦም ትሕቲ 16 ዓመት ዝኾኑ ቆልዑ ማሕበራዊ መራኸቢታት ፌስቡክ፣ ኢንስታግራም፣ ቲክቶክ፣ ስናፕቻትን ዩትዩብን ክጥቀሙን ሓድሽ ሕሳብ ክኸፍቱን ኣይፍቀደሎምን እዩ። ነዚ ሕጊ ዝጠሓሱ ኩባንያታት ቴክኖሎጂ ካብ ዓመታዊ እቶቶም ክሳብ 3 ሚእታዊት ዝበጽሕ ገንዘባዊ መቕጻዕቲ ከም ዝብየነሎም ተፈሊጡ ኣሎ። ኣቐዲማ ኣውስትራልያ ተጠቃምነት ማሕበራዊ መራኸቢታት ንትሕቲ 16 ዓመት ዝዕድሚኦም ቆልዑ ከም ዝኸልከለቶ ዝዝከር እዩ። እታ ሃገር ነቲ ሕጊ ካብ ወርሒ ታሕሳስ 2025 ኣብ ተግባር ከም ዘውዓለቶ ዝፍለጥ ኮይኑ፣ ብሪጣንያ፣ ስጳኛን ፈረንሳን ዝርከብአን ሓያሎ ሃገራት ተመሳሳሊ ስጉምቲ ንምውሳድ ዘኽእል መስርሕ ኣበጊሰን ከም ዘለዋ ይሕበር። ዜና ንምዝዛም ቀንዲ ነጥብታት ክደግመልኩም። ኣመሓዳሪ ዞባ ጋሽ ባርካ ምስ ነበርቲ ርብዳ ኣብ ትግባረ መደባት ልምዓት ዘትዮም። ኣብ ሆስፒታል ተሰነይ ን600 ዜጋታት መጥባሕቲ ሓበላ ዓይኒ ተኻይዶም። ኣብ ምምሕዳር ከባቢ ሽከቲ ንኡስ ዞባ ድባርባ ፕሮጀክት ዝስተ ማይ ተመሪቖም። ኣብ መንጎ ኣሜሪካን ካናዳን ዝተኸስተ ንግዳዊ ዘይምቅዳው መሊሱ ከም ዝኸረረ ተገሊጹ። ማሊ፣ ኒጀርን ቡርኪና ፋሶን ዞባዊ ጸጥታ ንምውሓስ ምትሕግጋዘን ከስፍሓ ተረዳዲአን። ኣብ 2025 ኣብ ኣህጉር ኣፍሪቃ ክሊማዊ ምምዝባል ብዘስዓቦ ሓደጋታት ልዕሊ 3,000 ሰባት ሞይቶም። ዜና ተዛዚሙ ኣሎ። ብሩኽ መዓልቲ።